እዚ ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕንዩ ክቡራትን ክቡራንን? ናይ ሎሚ ትሕዝቶና ኣብ ስነ ጥበብ ካይላ ዘተኮረ ክኸውን እዩ። ኣብዚ ኣብ ስቱድዮና ድማ ነዊሕ ዓመታት ኣብቲ ሞያ ዝሰርሐ፣ ካብ ቀዳሞት ነቲ ሞያ ተማሂሮም ዝመሃሩን ሓያለ ፍርያት ዘቕርቡን ዘለዉ ስነ ጥበበኛታት ተረኺቡ ኣሎ። ሚካኤል ዘካርያስ እዩ ዝበሃል። ስነ ጥበበኛ ሚካኤል ዘካርያስ ብዘይካቲ በብእዋኑ ዘፍርዮ ስነ ጥበባዊ ስራሕ፣ ንሓያለ ኣብዚ እዋን እዚ ዓበይቲ ናይቲ ሞያ ክኢላታት ኮይኖም ዝርከቡን ዝርከባን ዘመሃርን ዘሰልጠነን እዩ። ምክትታልኩም ብምዕዳም ኣብ ትሕዝቶና ክንኣቱ ኢና። ፈለማ ኣዝየ የመስግነካ ስነ ጥበበኛ ሚካኤል። ከምቲ ኣቐድም ኣቢለ ክጠቕሶ ዝጸናሕኩ፣ ምናልባት ንስኻ ሓደ ካብቶም ኣብዚ ዓውዲ እዚ ቀዲሞም ዝሰርሑ ዝነበሩ ኢኻ። ብዘይካ እዚ ድማ ተማሂርካ ዝመሃርካ ኢኻ፣ ብዙሕ ዘሰልጠንካ ኢኻ። ስለዚ ከም መእተዊ ክኾነና ምእንቲ ካይላ ክንብል ከለና ከም ስነ ጥበብ ከመይ ንርድኦ? ብመጀመርያ የመስግነካ ተስፋኣለም። ካልኣይ ካይላ ማለት ብጭቃ ተዳለወ ነገር ንዝተፈላለየ ናይ ገዛ ኣቑሑትን ንዝተፈላለየ ናይ መንፀባረቕን ንኣቑሑት ገዛን ዘገልግልን ወላ ንጡብ ንታይልስ ዝኸውን ኣብቲ ምዕቡል ክስታይ ንሽቓ ንሽንቲ ቤት ወላ ንኤሌክትሪካል ኢንሱሌተር ክኸውን ንዝተፈላለየ ክሰርሕ ዝኽእል ንሱ ካይላ ይበሃል ማለት እዩ። ሰራሚክ ብቋንቋ ናይ እንግሊሽ፣ ብትርጉም ናህና ትግርኛ ከዓ ካይላ ይበሃል። ንሱ እዩ። ካይላ እንታይ ማለት እያ ቃል ብቓል ኸ? ካይላ ኣብቲ ቀንዲ እትዮም ካይላ ኣብዚ ሃገርና ካብቲ ጥንቲ እንዲ ነይሩ ከም በዓል ፃሕሊ፣ ጀበና፣ ወላ እዚ መጉዲ። መጉዲ ዝተፈላለየ ይስርሓሉ ዝነበረ እዩ። እቲ ቅድም ሕጂ እቲ ካይላ ዝተፈላለየ ቅርፅታት ገለገለ ስለ ዘይወፀ ነይሩ፣ ከምዚ ካይላ ዝበሃል ሰብ ኩሉ ግዜ ቢዚ ዝኾነ ኣብ ስራሕ፣ ስለዚ ንሓደ ሰብ ከም ፀርፊ ዓይነት እዩ ነይሩ። ካይላ እዩ ትብሎሲ ብዙሕ ግዜ ምስ ሰብ ደይራኸብ ማለት እዩ። እቲ ደይመራኸቢኡ ከዓ ናይ ካይላ ስራሕ ብጣዕሚ ይሕዘካ ስለ ዝኾነ ክሳብ መወዳእታ ክተብፅሖ ዝደለኻዮ። ንምሳሌ ጀበና ክትሰርሕ እንድሕር ደሊኻ ናይ ርእሲ ትገብረላ፣ እቲኣ ናይ ከብዳ ክትገብረላ፣ ናይ ኢዳ ክትገብረላ፣ ንሰን ከዓ ተኸታቲልካ እንተዘይገበርካየን ክነቕዓ እውን ኩሉ ግዜ እንድሕር ዘይትከታተላ ኮይንካ እቲኣ ማለት ተሴራ እውን ክትተርፍ እያ። ስለዚ ኣብኡ እዩ ሙሉእ ግዜኻ ኣብኡ እዩ ዝሕዘካ። ስለዚ ካይላ ዝበሃል ነገርስ ኣብ ሰብ ዘይረክብ ኩሉ ግዜ ቢዚ ዓይነት ማለት እዩ። እቲ ቅድም ማለት። ሕጂ ግን በዚ ናይ ሎሚ እቲ ኣብ ዝተፈላለየ ቅርፅታት ክወፆ ምስ ጀመረ፣ ዝተፈላለየ ዲዛይን ክወፆ ምስ በለ፣ እቲ ሰብ እውን ክስሕቦ ምስ ጀመረ፣ ኩሉ እቲ ምዕባሌታት እናመፀ ከይዱ ማለት እዩ። ስለዚ እቲ ቀንዲ እቲ መሰረታዊ ዝኾነ እዋ፣ ኣዴታትና ናይዚ ሞያ እዚ ክኢላታት እየን። ምክንያቱ ኣብ ገጠራት ኬድካ እንተ ርኢኻ፣ ብፍላይ ከዓ ውሱናት ከባቢ ኣለዋ ምስ ዝተኣሳሰር ንመጎጎ ዝኸውን ዘዳልዋ፣ ንባዕሉ እውን እቲ ኣብ ልዕሊ መጎጎ ዝግበር ናይ ከብሒ ኣሰላልማ ይኹን ንድፍታት፣ ማለት ናይ ተፈጥሮ ጥበብ ክትብሎ ትኽእል ነገራት ኣለዎ። እዚ ኣብ ካይላ፣ ኣብ ዘመናዊ ብፍላይ ድማ እዚ እዋን እዚ ትሰርሕሉ ዘለኹም ዝተፈላለየ ስራሕ ግን ናቱ መስርሕ ዝኽተል እዩ። እቲ ንካይላ ዝምረፅ ሓመድ ከመይ ዝበለ እዩ? ዓይነቱ፣ ብቕዓቱ፣ እቲ ከማልኦ ዝግባእ ረቋሒታት ከ እንታይ እዩ? እወ፣ ሕጂ ካይላ ማለት ኣብ ክልተ እዩ ዝኽፈል። ሓደ እቲ ቀዳማይ ደረጃ ዝበሃል ኣሎ፣ ቀዳማይ ፈርስት፣ እቲ ሓደ ከዓ ሴዲሜንታሪ ዝብልዎ እቲ ኣብ ድበ ማለት እዩ፣ ክስታይ ዝሓዘ ማለት እዩ። ሕጂ ክልቲኡ እዚ ተወራሪሱ እዩ ዝኸይድ። ክልቲኡ ሓዋዊስካ እቲ ካይላ ክፍጠር ይኽእል ማለት እዩ። ሕጂ መጀመርያ ነቲ ኣብቲ ፕሮሰስ ክንኣቱ ከለና መጀመርያ እቲ ጭቃ ክዳለዎ ኣለዎ ማለት እዩ። እቲ ኣምፂኻ እቲ ወይን ክጠሓን ድዩ ወይን ክንፈ ድዩ ወይን ከዓ ብማይ ፆሚእካ እቲ ክሳይ እቲ ጭቃ እውን ናቱ ኣብ ታሕቲ ይዘርቕ ማለት እዩ። ሕጂ እዚ እቲ ፖርሰሊን ክለይ ዝበሃል እቲ፣ ኖ፣ እቲ፣ ሶሪ፣ እቲ ካወሊን ዝበሃል እቲ ቀዳማይ ደረጃ እንዲ፣ እቲ ካልኣይ ከዓ እቲ ሴዲሜንታሪ፣ ንክልቲኡ ተሓዋዊሱ እቲ ጭቃ ፅቡቅ ጭቃ ክመፅእ ክእል ኣለዎ። ብዘይ እቲ ሓደ እቲ ሓደ ኣይኮንን ማለት እዩ። እቲ ናይ ምስባርን ናይ ምንቃዕን ባህርያት ኣይፈጥርን ኣሎ ማለት እዩ። ሕጂ እዚ መጀመርያ እቲ ካይላ ምስ ኣምጻኻ ይልወስ ብማሽን ድዩ ዋላ ብኢድካ ድዩ ትለውሶ፣ ሽዑ ኣብቲ ፕሮሰስ ትኣቱ ማለት እዩ። እቲ ፕሮሰስ ከዓ ኣብ ዝተፈላለየ ኣሎ። ፒንቺን ዝበሃል ኣሎ። እንታይ ማለት እዩ ፒንቺን? ፒንቺን ፕሮሰስ ዝበሃል፣ እቲ ፒንቺን ብኢድካ እናገበርካ እቲ ቅርፃ ቅርፂ ትሰርሖ ማለት እዩ። ካልኣይ ከዓ ብሃንድ ቢልዲንግ ማለት ብኢድካ እናገበርካ ነቲ ጭቃ እናሰራሕካ እናዘርካ ማለት እዩ። ካልእ ብሞልድ ዓይነት እውን ኣሎ። ብዚ ናይ ጀሶ ቅርፂ ጌርካ ኣብኡ ክሳይ ስታምፕ ተውፅኣሉ። ስታምፕ እናገበርካ ተውፅኦ ዲዛይናት ብዝተፈላለየ ዲዛይን ከተውፅኦ ትኽእል። ካልእ በዚ ናይ መንኮርኮር ዝበሃል ናይ ዊል። ሕጂ ሰለስተ ዓይነት መንኮርኮር እዩ ዘሎ። ሓደ ናይ ኢድ መንኮርኮር ኣሎ፣ ካልኣይ ናይ እግሪ መንኮርኮር ኣሎ፣ ሳልሳይ እውን ናይ ኤሌክትሪካል መንኮርኮር ኣሎ። በዚ ሰለስቲኡ፣ በቲ ዝጥዕመካ ማለት እዩ። ሕጂ እቲ ዝሓሸ ዘሎ ሕጂ ኣብ ኣባና ብኤሌክትሪካል ዊል እቲ ዝቐልጠፈን ብዙሕ ፍርያት ከተፍርየሉ ትኽእል ዓይነት ኣቑሑት እዩ። ኣብ ብዙሕ ግዜ ንሕና ዝመሃርናሉ ግን ኣብዚ ናይ መንኮርኮር እዚኣ ናይ ኢድ ንሳ ብቐሊሉ ኣብ ገዛኻ ኮይንካ ክሰርሓላ ትኽእል ማለት እዩ። ብኢድካ እናዘርካ ትደለኻ ቅርፂ ክትሰርሖ ትኽእል ኢኻ ማለት እዩ። ከምኡ ሰሪሕካ ሽዑ ኣብቲ ክሳይ ትበፅሕ ማለት እዩ። ኣብቲ ሪፊኒሽን ዝበሃል ኣብቲ ምፅራብ ንፅባሒቱ መፂኻ እቲ ደለኻዮ ቅርፂ ተውፅኣሉ ማለት እዩ። ካልእ ረሊፍ ትበሃል ኣሎ። ብናውፃኻ እናቐረፅካ ተውፅኦ እውን ብፀፊሕ ጌርካ እውን ተውፅኦ ቅርፅታት ኣሎ። ካልእ ብስሊፕ ካስቲንግ ንብሎ እውን ኣሎ። እቲ ስሊፕ ከዓ እቲ ጭቃ ከምዚ ክሬም ዓይነት ፈሳሲ ጌርካ ኣብቲ ጀሶ ናቲ ቅርፂ ኣውፂኻ ተፍስሶ ምሽ። እቲ ጀሶ ናይ ገዛ ርእሱ ይስሕብ፣ እቲ ደድልዮ ጭቃ ይስሕብ፣ ሓርቲአን ተረፋ ተውፅአን። ሽዑ እቲኣ ቅርፂ ናይቲኣ ጀሶ ትሕዝ ማለት እዩ። በዚ ዓይነት እዚ ቅርፅታት በብዓይነቱ ናውፅኻ ክትከይድ ትኽእል ኢኻ ማለት እዩ። ኣዋ። ሕራይ፣ እዚኣ እታ መስርሕ እንተኮይና፣ ኣነ እንታይ ይብል፣ ሓመድ ማለት እዩ። መብዝሕትኡ እዋን ካብ ዲጋ ኸይድኩም ኢኹም ተምፅዎ። ሕጂ እቲ ሓመድ እንታይ እንታይ ክኸውን ኣለዎ? እቲ ሓመድ ኩሉ ግዜ እናፈተንካ ኢኻ ትኸይድ። ኣብ ዲጋ እንዲ ዝርከብ እናፈተንካ ኢኻ ትኸይድ። ቁርብተይ ከዓ ናይቲ ሓመድ ልሑም ሓመድ ኣሎ፣ ሑፃ ዘለዎ ሓመድ ኣሎ። ንሱ እናሓወስካ ኢኻ ትኸይድ። ልሑም ሓመድ እንድሕር ኮይኑ፣ ብዙሕ ማይ ስለ ዝሕዝ ኣብ ምንቃፅ ክራክ ከምዚ ምንቃዕ ፍጥር። ሕጂ ንሱ ኣይድልየካን። ሑፃ ዓይነት ከዓ ንሱ እውን ናይ ገዛ ርእሱ ክብደት ትፈጥር፣ ካልኣይ ንታሕቲ ገፁ ዘርቕ ምንቃዕ እውን ይፈጥር እዩ። ሕጂ ሓደ ርብዒ ዝኸውን ናይቲ ልሑም ጭቃ ሓደ ርብዒ ዝኸውን ሑፃ ክህልዎ ክእል ኣለዎ። ነቲ ናይ ምፅዋር ናይቲ ሓዊ ኮነ ናይቲ ምንቃዕ ክሕግዞ ማለት እዩ። ስለዚ፣ ኩሉ ግዜ እዚአን ኣምፂኻ ምፍታን እዩ። እናፈተንና ኢና ንኸይድ። ካብ ቦታ ናብ ቦታ እውን ዝፈላለየሉ ክስታይ ኣሎ። እቲ ካብ ናይ ሜትሮ፣ ናይ 2 ሜትሮ ንፈላለዩ። ኣብቲ ዝረኸብካዮ እቲኣ ፅብቕቲ ዝበልካያ ካብኣ ከምፂኻ ክትሰርሕ ትኽእል ኢኻ ማለት እዩ። ስለዚ ብዙሕ ግዜ ኣብ ዲጋታት ትርከብ እዩ፣ ኣብ ስንጭሮታት እውን ይርከብ እዩ። ሕጂ ከምዚ ቦል ክለይ ዝበሃል ኣሎ። ኩሉ ግዜ እንታይ ማለት እዩ ከምዚ ቦል ክለይ? ቀይሕ ሓመድ እንዲ ብዙሕ ናይ ፕላስቲክ ክሳይ ዘለዎ እዩ። እሱ ሕጂ በይኑ ክስርሓሉ ኣይክእልን እዩ። ካወሊን ዝበሃል ኣሎ፣ በዚ ዓዲ ኮተዮ ዝርከብ እውን ኣሎ። ንሱ እውን ካብዚ ከምዚ ጎቦ ዓይነት እዩ፣ ፍሒርካ ኢኻ ተምፅኦ፣ ፃዕዳ ሓመድ እዩ። እቲ ካወሊን ምስቲ ቦል ክለይ ዝበሃል እውን ሓዊስካ እቲ ፅቡቅ ክሳይ ይመፅእ ማለት እዩ፣ ስራሕ ማለት እዩ። ስለዚ ኣብ ዝተፈላለየ ኣብዚ ሃገርና ሲ ኣሎ ሓመድ ሲ ብዝተፈላለየ ሲ ዋላ ንሕብሪ ዝኸውንስ ኣሎ ማለት እዩ። ሕራይ፣ እቲ መስርሕ ምትሕውዋስ ወይ ድማ እቲ ምድብላቕ ንብሎ፣ ከምኡ እውን ምቅማም ናይቲ ሓመዳት እንታይ እንታይ ኣገባብ ትኽተሉ? ብዙሕ ግዜ እቲ ከነቃምም ሓመድ ሕጂ ብምፍታን እዩ። ማለት ፕራክቲካል ሲ እዚ ናይ ኬሚስትሪ ዓይነት ክስታይ የብልናን፣ ላቦራቶሪ የብልናን። እቲያ ፃዕዳ ሓመድ ምስቲያ ቀይሕ ሓመድ ንሕውሳ እንታይ ትመፀልና? እንታይ ትፈጥር፣ ድሕሪ ምብሳል ከ እንታይ ዓይነት ትመጽእ፣ እቲ ካልእ እቲ ናይ ምብሳል ክበስል ከሎን ቅድሚ ምብሳል እውን ኣሎ ናይ ምንኣሽ ከም ሽሪንኬጅ ዝበሃል እውን ኣብኡ እውን ሓደ ሪኣክሽን ይፈጥር እዩ ወይ ንነቅዕ ወይ ከዓ ጽቡቕ መጽእ። ሕጂ ኩሉ ግዜ እናፈተንካያ ክትኸይድ፣ ኣብቲ ዝፈተንካያ ጽቡቕ ዝመጸልካ ኣብኡ ኢኻ ሽዑ ተመርኪስካ ትኸይድ ማለት እዩ። ሕራይ፣ እተን ኣቐድም ኣቢልና ነዕልለሉ ነበርና፣ ምናልባት ሕጂ፣ እንታይ እዩ ነይሩ፣ ገለ ገለ ሰባት ደጽንዕዎ እውን ነይሩ። ከም ዘዕለልካንሲ፣ ብዛዕባ እቲ ሓመድ፣ እቲ ምምጣጡ ይኹን፣ እቲ ናቱ ምጥባቕ፣ ክሳብ ክንደይ ይኸውን ዝብል ልዕል ኢልካን ነርካ። እስከ መን እዩ እቲ ከምዚ ዓይነት ምርምር ኣካይዱ ዝነበረ? ሓደ ካብ ኣሜሪካ ይመጽእ ነይሩ፣ ኣብርሃም ዝበሃል እዩ። ኣብዚ ናይ እንዳ ፍንጃል እውን ክስታይ ሂቦሞ ነይሮም። እዚ፣ እቲ ላቦራቶሪ እውን ቦታ ሂቦሞ ነይሮም። ኣነ ሓደ ግዜ ይኸዶ ነይረ። እቲ ፖርስሌን ክለይ ዝብልዎ፣ እቲ ናይ ቻይና ክለይ ዝብልዎ፣ ንሱ ብጣዕሚ ተሪር ዓይነት እዩ። ክሳብ 1500 ገለ ዲግሪ ሴንቲግሬድ እዩ ኣብሲሉ ኣምፂዎ። ልክዕ ከምዚ ጣሳ ናይ ቻይና ትሪኦ፣ ልክዕ ከምኡ ዓይነት እዩ እቲ ምትራሩን እቲ ምብሳሉን ማለት እዩ። ከምኡ ኣምፂዎ ነይሩ። ሽዑ ግን እቲ ግዜ ኣይጠዓሞን ድዩ ወላ ገለ ኣጋጣሚ ከዓ ናይ ገይር ጉዳይ ኮይኑ፣ ካብዛ ዓለም ተፈልዩ። እምበር ንሱ እቲ ዝበለፀ ክለይ ረኺብዎ ነይሩ። ብላቦራቶሪ ገይሩ ኩሉ እቲ ደድሊ፣ ማዕረ ኸረን ከይዱ፣ ወላ በዛ ደቡብ ከይዱ፣ እተን ሳምፕላት ኩለን ኣምፅዩ ፈቲንዎን፣ ፈቲንዎን ከዓ እቲኣ፣ ትኽክል እቲኣ ፖርስሌን ትበሃል ጭቃ ረኺቡ ክሳይ ገይርዋ ማለት እዩ። ኣርእና ማለት እዩ። ኦረዲ እውን ብሰሪሑ፣ ሓንቲ ኩባያ ሰሪሑ ኣርእና ማለት እዩ። ግን እቲ ቦታ እቲ ገለ ኣይነገረናን። እቲ ሽዑ ግዜ ኣይደኖ ኣይጠዓሞን ድዩ ወላ ገለ ኣይተማሃርኩም። እዋ፣ ኣይተማሃርና። ሕራይ፣ እስከ ናብ ተመክሮኻ ክንምለስ፣ ምናልባት ሚካኤል ነዊሕ ዓመታት ኢኻ ኣብዚ ሞያ ሰሪሕካ፣ ብኸመይ ዝኣመሰለ ጽልዋታት ኢኻ ናብ ከምኡ ኣቲኻ? ብግደ ሓቂ ከዓ እቲ ሞያ ንዓቕሊ፣ ትዕግስቲ፣ ምጽዋር፣ ዝሓትት እዩ። ሕጂ ካልእ ዓውደ ጥበብ ከምኡ እዩ። ልክዕ እቲ፣ ክብርታት ዝበሃል ኣብ ስነ ጥበብ እሱ እዩ። ግን እዚ ከዓ ቁሩብ ኩሉ ነገራት ይሓተካ እዩ። ጉልበት ይሓትት፣ ከምኡ ድማ፣ ተጻወሮ ይሓትት እዩ። በየናይ ጽልዋ ኢኻ ናብዚ ስነ ጥበብ እዚ ተጸንቢርካ? እንታይ ዓይነት ተመክሮታት ኣብቲ መጀመርያ ደሊብካ? እወ፣ ኣብቲ መጀመርያ እቲ ናይ ኣርት ትምህርቲ ኣሎ ምስ ተባሃልኩ እየ ኣብኡ ክሳይ ገይረ፣ ኣፕሊኬሽን ኣቕሪበ። ኢንተረስት እውን ቁርብተይ ነይሩ ናይ ኣርቲ። እቲ ጭቃ ግን ከመይ እቲ ጭቃ ኢልካ ትጭነቕ ኢኻ። ሓደ ማለት ሲ ቅድሚ እቲ ዝኾነ ነገር ምርኣይካ ሲ ናይ ምጽላእ እውን መንፈስ እውን ትሕድር ኢኻ። ሰምታይስ ብጣዕሚ ከቢድ እዩ። እቲ ጭቃ፣ እቲ ክሻ ክትሽከም ኢኻ፣ ሓመድ ክትኩዕት ኢኻ፣ ድሓር እውን ክትነፊ ኢኻ፣ ክትጸሙቕ ኢኻ፣ ሽዑ እውን ናብ ማይ በጽቢጽካ። ሕጂ እቲ ናቱ ኣሰራርሓ ሲ ብጣዕሚ እዩ ክሳይ ዝገብረካ፣ የጨንቐካ እምበር ብኸምዚ ስቕጽል እየ ገለ ትብል። ድሓር ኣብ መወዳእቱ ኣብቲ ፎርኖ ምስ ኣተወ እቲ መምህርና፣ ፎርኖ ዝኾነ እቲ ኣብሲሉ ምስ ረኣየና ብጣዕሚ ተገሪምና። ካብኡ ክንሰሓብ ጀሚርና ማለት እዩ። ሽዑ እቲ ከምኡ ክኸውን ኣለኒ ስለ ትብል መፅሓፍቲ እውን ነይሩ በብዓይነቱ እናረኣየ። ሽዑ ለይትን መዓልትን ክንሰርሕ ጀሚርና ማለት እዩ። ካብቶም ቀዳሞት ኮይና ኣብኡ ሰሪሕና ብዝተፈላለየ ምኽንያት ፅዒርና ተዓዊትና ከዓ እቲ ስራሕ እዚ መሊኽናያ ማለት እዩ። ኣብኡ እውን ዳርጋ ን7 ዓመት ኣሰልጢና ማለት እዩ። ኣብኡ 7 ዓመት ኢኻ ምሂርካ ኣብኡ? ምሂረ ኣብኡ። እዋ። እቲ ማይ ተስፋ በሃል። እዋ። እዋ። እተን ናይ መጀመርያ ስራሕኻ እንታይ ነይረን? ንኣብነት ሲ ኣብ ደሓስኮም ገለገለ ስእልታት ነይረን፣ ገለ ስነ ጥበበኛታት ድገዝእዎን፣ ንኣብነት ከምዚ ዝበዓል ኣልጋነሽ ድገዝኣቶ ነይሩ፣ እዋ። ንሳ እውን ናይቲ ሞያ ሰብ እያ ነይራ። ሰብ እያ፣ እዋ፣ እዋ። ንዓ እውን ሕጂ ኮሚታት ዝኣመሰለ ነይሩ እዩ። በዓል ኣልጋነሽ እውን ኣብኡ ኢና ምሂርናየን ሽዑ። እዋ። ኣብኡ እየን ተማሂረና። እዋ። እዋ። እስከ ከመይ ዝኣመሰለ መስርሕ ነይርዎ? እተን ቀዳሞት ዝሰራሕካየን እሞ ከዓ በብግዜኡ ክንመጽእ ኢና፣ ዝተፈላለየ ስራሕ እንዲ እቲ ናትካ። እቲ መጀመርያ ዝነበረካ ተመክሮ እንታይ ይመስል ነይሩ? ድሕሪ እታ ትምህርቲ ንስኻ ዝተፈላለየ መፅሓፍቲ ገናጺልካ፣ ከተተኣታትዎ ዝፈተንካ ስራሓትከ እንታይ ይመስል ነይሩ? ኣብቲ መጀመርያ ዝሰራሕኮ እዚ ናይ ከምዚ ቦውልስ ዓይነት ኢኻ ብዙሕ ግዜ ትሬኒንግ ትገብር። ከምዚ ሲሊንደር ኣብኡ ኢኻ ትጸቅጥ። እቲ ብዙሕ እቲ ቅርጺ ናይቲ ናይ ኢድካ፣ ኢድካ ኩለን እዚአን ኣጻብዕትኻ ኩለን እየን ዝሰርሓ። ነናተን ከኣ ስራሕ ኣለወን። ሕጂ እዚኣ እንታይ ትሰርሕ፣ እዚኣ እንታይ ትሰርሕ ሲ ኣለወን። ሕጂ ንምሳሌ፣ ክትሰርሕ ከለኻ፣ ክትጸቕጦ ከለኻ፣ እቲ ክቢ ናይ ኢድካ፣ እቲ ጻብዕትኻ፣ ኩሉ እዩ ዝሰርሕ። እቲ ህዋሳት ዝሰርሕ እዩ። ምስ ለመድካዮ ኢኻ ክሳይ ትገብር እምበር፣ እቲ መጀመርያ ዝኾነ ስምዒታት ዝፈጥረልካ እዩ ሕማም። ሕጂ እቲ ቦውልስ ንሰርሕ ነርና ብዙሕ፣ እቲ ቬዝ ከኣ ብዙሕ ትሬኒንግ፣ ቫዞታት። እቲ ቬዝ ናይ ፍላወር፣ ናይ ፊዮሪ ናይ ፊዮሪ። ብብዝሒ ንሰርሕ ነርና። ንሱ ሕጂ ብብዝሒ ዝሰርሐናዮ ብዙሕ ሓጊዙና ማለት እዩ፣ ነቲ ጭቃ ክንመልኮ ማለት እዩ። ድሕሪኡ ናብ ጀሶ እውን ከድና፣ እቲ ፖዘቲቭ ኔጋቲቭ እናውፃና፣ ከምዚ ናይ ኢድ መትሓዚ ንኩባያ ትኸውን ብጀሶ ኢና ነውፅኦ ነርና። ጀሶ ጌርና፣ እቲኣ ኩባያ ጌርና፣ እቲአን ኩባያን ክልቲአን ነላግበን ማለት እዩ። ብጥሉሉ ከሎ ማለት እዩ። ካብኡ ኣብቲ ናይ ቅርፂ ዓበይቲ መፂና ማለት እዩ። እናንኮልካ ዲዛይን በብዓይነቱ፣ መጀመርያ ስኬች ተውፅእ፣ ትደለኻዮ፣ ክትሰርሖ ትደለኻ ኣብቲ ጭቃ፣ ድሕሪኡ፣ ስኢልካ፣ ኣብኡ ከዓ እናቆረፅካ እቲ ነዃላት ተውፅኣሉ ማለት እዩ። ከምዚ ናይ መብራህቲ ማለት እዩ። ብውሽጢ ብርሃን ኮይኑ ብደገ የብርህ ማለት እዩ። ላምፕሼድ እውን ኣብዚ ሰሪሕና ነርና ብዙሕ። ከምኡታት ኣብዚ። ሕጂ እዋ። ብዙሕ ጽቡቕ። ኣዎ። ካልእ ምናልባት ሕጂ ምስ ሕብሪ እንደ ከተኣሳስሮ ደልየ፣ ካብ መዓስ ኢኹም ሕብርታት ክትሕውስሉ ጀሚርኩም? ገለ ገሊኡ እውን ዝገርመካ ነገራት ኣሎ። ናይ ብሓቂ ድዩ ብጭቃ ተሰሪሑ ትብሎ ወይ ድማ ብኢድ ተማሂዙ ትብሎ ነገራት ኣሎ። ሕብሪ ምስ ድሕሪ ምጥባሱ ትኽተልዎ ዝነበርኩም ምልካይ ኣሎ። ገሊኡ እውን ብሓባር ዝኸደሉ መገዲ ነይሩ። ካብ መዓስ ጀሚርኩም ኢኹም ሕብሪ ክትተኣታትዎ ጀሚርኩም? ኣብቲ ክንመሃረሉ ግዜ፣ እቲ ሽዑ ግዜ እውን እቲ ሕብርታት ዳርጋ እግሪ እግሪ እውን ጀሚሩ እዩ። እቲ ኣብ ምፍታን ስለ ዝነበረ እቲ መምህርና ኩሉ እቲ ፕሮሰስ ኣርእየና እዩ ኣብቲ ግዜ እቲ። ሕብሪ ሕጂ ሕብሪ ክትለኽዮ ከለኻ መጀመርያ እቲ ቀዳማይ ደረጃ እቲ ምስ ወዳእኻያ እቲኣ ብጭቃኣ ከላ ኣብ ገዛ እዩ ዝነቅጽ። ኣብ ገዛ ምስ ነቀጸ እቲ ሽዑ እንተ ደኣ ሁሚዲቲ ገለ ኣለዎ ትብል ኮይንካ ኣብ ደገ ቁርብተይ ፀሓይ ትጸልዎ ማለት እዩ። ሽዑ ሕብርታት መጀመርያ እቲ ትጠብሶ ኢኻ፣ ቢስኩት እዮም ዝብልዎ። ምስ ተጠብሰ ከምዚ ቀይሕ ዓይነት ሕብሪ እዩ ዘለዎ። ኣብ ካልኣይ ምስ ወፀ ሕብርታት ኣለዉ፣ ብዓይነቱ ሕብርታት፣ ከም በዓል ግሌዝ ዝብልዎ፣ እዚ ናይ መንፀባረቒ ዓይነት፣ ንሱ ሕጂ ብዝተፈላለየ ኬሚካልስ፣ ከም በዓል ሲሊኬት፣ ፍሌክስ፣ ሪፍሌክስ ተሓዋወሰ እዩ። እቲ ሲሊኬት ሕጂ ንቬትሮ ንክገብሮ ዝገብሮ ነገር እዩ። እቲ ፍላክስ ዝበሃል ከዓ ከምዚ ንክመክኽ ዝሕግዞ ማለት እዩ። ሕጂ እዚኣቶም መንፀባረቕቲ እዮም። ምስኡ ከዓ እቲኦም ሕብርታት ኣለዉ፣ ከም በዓል ኦክሳይድ፣ ኮፐር ኦክሳይድ፣ ማንጋኔዝ ኦክሳይድ ናይ ዝበሃሉ። ኦክሲጅን ዓይነት። እዋ፣ እዚኦም ከዓ ኩሎም ከዓ ሕብርታት፣ ነናቶም ሕብርታት ኣለዎም። ሕጂ እቲኦም ሕብሪ ኦረዲ ምስ ክሪስታል ሓዊስካ እቲ ናቶም፣ እቲ ድመከሉ፣ እቲ ቴምፕሬቸር ተጉድሎ ማለት እዩ። ምስኡ ሓዊስካ እቲ ፕሮፖርሽናል ናቱ ረኺብካ ዋን፣ ሓደ ብርእሲ 10 ጌርካ፣ ትለኽዮ ማለት እዩ። ኣብቲ ቢስኪት ኣብቲ ርእሲ እዩ ማለት እዩ። ወይን ከዓ ፃዕዳ ለኺኻ እቲ ሕብሪ ትለኽዮ። ወይን ከዓ እቲ ክሪስታል ዝበሃል ከዓ ከምዚ ትራንስፓረንት ዓይነት እንድዩ፣ ከምዚ ቬትሮ እዩ ዝገብሮ። መጀመርያ ሓሩጭ እዩ። ኣብ ማይ በፅቢፅካ ሽዑ ብኮምፕረሰር ድዩ ወላ ኣብ ክሳይ ኢቲኻ፣ ዲፒን ኢቲኻ ኣብ ፎርኖ ትእትዎ ማለት እዩ። ሽዑ ፎርኖ ክሳብ 1020 ዲግሪ ሴንቲግሬድ ምስ በሰለ እቲ ናይ ምንፅብራቕ ባህርያት የርኢ ማለት እዩ። ወላ እቲ ንማይ ዝኸውን እውን፣ ንዝኾነ መሳርሒ ንክሰትየሉ ንኸለ የገልግል ማለት እዩ። ክልተ ኣገባብ ኣጠባብሳ እዩ ዘለኩም። እዋ። እስከ እቲ ሓደ እቲ ብኤሌክትሪክ ተሓጊዝካ ብፎርኖ እዋ። ዝቐርብ፣ እቲ ካልኣይ ከዓ ባህላዊ። በታ ባህላዊ ንብላ ኢና። እዋ። እስከ እንታይ እንታይ እዩ እቲ መዓባብላ፣ ከመይ ኢሉ እዩ መፂኡ፣ እዋ። ንእግረ መገዱ ታሪክ እንተኾነ? እዋ። እቲ ባህላዊ ብዙሕ ግዜ ኣብ እዚኦም እንዳ ክፍሊ ኢደ ጥበብ ናይ ኢንዳስትሪ ብኡ እዩ እቲ ቀንዲ ተኣታትዩ። እቲ ቀንዲ ከዓ እቲ መእተዊኡ ከዓ እቲ ሰብሲ ብቐሊሉ ክሰርሓሉ ዝኽእል ኣብ ገዝኡ ኮይኑ፣ ክጥቀመሉ ዝኽእል እዩ። ዝያዳ እውን ንሱ እዩ ነቲ ሰብ ኣበራቢርዎ። እዚኦም ኩሎም ናይ ተስፋ ተምሃሩ ሲ እቲ ናይ ኢንዳስትሪ ንሱ ምስ ትምህርቲ ምስ ተኸፍተ እቲ ኣጠባብሳ ኣበራቲዕዎ ነቲ ሰብ። ስለምንታይ እቲ ኣብ ማይ ተስፋ ዝነበረ ብዙሕ ግዜ ብፎርኖ ከድልየካ እዩ፣ ሕብርታት ከድልየካ እዩ፣ መሳርሕታት ከድልየካ እዩ። ንሱ ግን ብቐሊሉ ኣብ ገዛኻ፣ ኣብ ንእሽተይ ገዛኻ፣ በቲ ኣዊል እናሰራሕኻ ባህላዊ ዝኾነ ክትጠብስ ትኽእል ማለት እዩ። ባህላዊ ብናይ ኩቦ ኣሰራርሓ ጌርካ ትጠብስ ማለት እዩ። ሕጂ ኣብቲ ናይ ኩቦ ኣጠባብሳ ክልተ ዓይነት ኣጠባብሳ እዩ ዘሎ። ሓደ ናይ ከምዚ ኦክሲዳይዝ ዝበሃል፣ ሓደ ከዓ ሪዳክሽን ዝበሃል። እቲ ኦክሲጅን ዘለዎ ማለት፣ ክፉት ዓይነት እንተ ደኣ ሃልሃል ኣቢልካዮ፣ ኦልሬዲ እቲ ኦክሲጅን ኣቱ ወጥ ስለ ዝኾነ፣ እቲ ኣቕሖ ናብ ቀይሕ ዓይነት ይኸይድ ማለት እዩ። እንተ ደኣ ከምዚ ናይ ባህላዊ፣ ከምዚ ናይ ኣዴታትና ጸሊም ክትገብሮ ኮይንካ ከዓ፣ መጀመርያ እቲ ዘድልየካ ክቦት ተንጽፈሉ ምስ ሰራዕካዮ፣ ሽዑ ኣብ መወዳእታ ብሓሙኽሽቲ ይድፈን። ድሓር መሊሰን ከዓ ሓመድ ደፍኖ፣ እቲ ትኪ ከም ዘይወፅእ ገብሮ። ሕጂ እቲ ናይ ምፅላም ክሳይ ሽዑ የርኢ ማለት እዩ። ብጣዕሚ ጸሊም ይኸውን ማለት እዩ። ሕጂ ክልተ ዓይነት ሲስተም ኣሎ ማለት እዩ። ኣብቲ ናይ ምጥባስ ናይ ንሕና ምጥባስ። ማለት ቀይሕ ክትገብሮ ትኽእል ኢኻ፣ ትኸፍቶ፣ ሃልሃል ይፈጥር፣ ሃልሃልታ ፈጥር፣ እቲ ኦክሲጅን ኣትዎ ወፆ። እንተ ደኣ ጸሊም ክትገብሮ ደሊኻ ከዓ ከም ስርዓት ትኸድኖ ማለት እዩ። እቲ ካርቦን ኣብኡ ከም ትተርፍ፣ እቲ ኣቕሓ ከም ዝጽልም ትገብሮ ማለት እዩ። ክልተ ዓይነት ክስታይ ክልተ ኣሎ። ዓይነት። ክልተ ዓይነት ክስታይ ኣሎ ማለት እዩ። ስለምንታይ ነቅዕ እባ? ምንቃዕ ሕጂ ብዙሕ ዓይነት ክስታይ እዩ ዘሎ። ሓደ፣ ከምቲ ዓንቶይ ዝበልኮ ኣብ መንጎ እቲ ልሑም ጭቃን ሑፃን ዘሎ እቲ ርክባት፣ እቲ ፕሮፖርሽን እንድሕር ዘይሓለወ ናይ ምንቃዕ ባህርያት ተርኢ። ካልኣይ እንተ ደኣ ክልተ ዓይነት ጭቃ ኮይኑ፣ ክልተ በበይ ዓይነቱ ጭቃ እንተ ደኣ ተሓዋዊሱ፣ እቲ ናይ ምፅባብ ናቱ ሽሪንኬጅ ትገብሮ፣ ክነቅፅ ከሎ ሲ ግድን እዩ ዳርጋ 10% ዝኾኑስ ይንእሽ እዩ እቲ ጭቃ። ገጃፍ ትሰራሕኸያ ንፅባሒታ ትንእሽ እያ። እቲ ማይ ስለ ዝሃፍፍ ንስኻ ትንእሽ። ሕጂ ኣብቲ ምንኣሽ እቲአን ጭቃ እንተ ደኣ ክልቲአን በበይ ዓይነት ናይ እቲኣ ሓንቲ፣ እንተ ደኣ 9% እንድሕር ሽሪንክ ትገብር ኮይና፣ እቲኣ ሓንቲ ከዓ 10% ሽሪንክ እንድሕር ኮይና፣ በበይነን ይኾና ኣለዋ። ሕጂ እንታይ ይማዛናበላ ስለ ዘለዋ፣ ኣብ ናይ ምንቃዕ ባህርያት የርኢ። ካልኣይ ከዓ ኣብ ምልዋስ እንተ ደኣ ፅቡቕ ክልወስ እንድሕር ቅድሚ ምስራሕኻ እንተ ደኣ ፅቡቕ ጌርካ ደይሓሰኻዮ፣ ኣርያ ይገብር እዩ ኣብ ውሽጡ። ሕጂ ክነቅፅ ከሎ እቲ ኣርያ ከተንፍስ ይደሊ። እቲ ጭቃ ይንእሽ፣ እቲ ኣርያ ግን ኣሎ። ሕጂ እቲ ኣርያ ንክወፅእ ኢሉ ዝገብሮ ነገር እቲኣ ጭቃ፣ ትነቅዕ ማለት እዩ። ራብዓይ እውን ገለ ነገር ዘየድሊ ነገራት ከም እኽሊ ገለ እንድሕር ኣብ መንጎ ኣትዩ፣ ሽዑ ኣብቲ ምንቃፅ ኮነ፣ ኣብቲ ምብሳል ኮነ፣ ኣብቲ ምብሳል ኮነ ከም ሓርጭ ኮይኑ ይኸውን። ሓርጭ ምስ ኮነ ሽዑ እቲኣ ኦብጀክት ትነቅዕ ማለት እዩ። ሕጂ ስታት ይፈጥር ማለት እዩ። ስለዚ ነዚ ከይነቕዓካ ኣቐዲምካ፣ ማለት ምፍታን እዩ። ፈቲንካ ኣብቲ ክስታይ ክትበፅሕ ኣለካ። ግን ፈቲንካ እውን ኩሉ 100 ካብ 100 ክወፅኦ እውን ኣይትብልን ኢኻ። ኩሉ ግዜ ፎርኖ እንድሕር ኢትኻያ ወይ ኣብ ድኹዒ እንድሕር ደፊንካያ ጸሎት እናገበርካ ኢኻ ትውድእ። እዋ። ስለምንታይ ትፈርሕ ኢኻ። ኩሉ እዚ ኩሉ ግዜ ሕሊፈሉ፣ እዚ ኩሉ ሃሊኸሉስ ከይትስበረኒ እናበልካ ኢኻ ክሳይ ትውድኦ ማለት እዩ። ስለዚ እዎ ጥንቃቐ የድልየካ። ብጣዕሚ ጥንቃቐ ምስኡ ከዓ የድልየካ። እዋ። ምሕላው የድልየካ ማለት እዩ። እዋ፣ እዋ። ሚካኤል፣ እቲ ኣካዳሚ ትምህርትኻ ከመይ እዩ? ምስቲ ስራሕ ከ ከመይ ተጣምሮ ነርካ? ክሳብ ደረጃ ኣብፂሕካ? ኣነ እቲ እናተምሃርኩ እየ ኣብዚ ኤክስቴንሽን ተማሂረ ማለት እዩ። ሃይ ስኩል ኣብ ካምቦኒ ተማሂረ። ኣብ ኤክስቴንሽን ኣብዚ ኣስመራ ዩኒቨርሲቲ ከዓ እቲ ከም ኣካውንቲንግ ኣብኡ ወዲኤ። ሽዑ ሕጂ ሞያ። እቲ ሞያ እቲ በብዓይነቱ ስለ ዝኾነ ሞያ ከዓ ብዙሕ ኣይፀገመንን። ሓደ ዓይነት እዩ ናይ ምስልቻው ገለ ዘርእየካ እምበር፣ ክልተ ዓይነት እንድሕር ኮይኑ ሲ ቫራይቲ። ከም ቫራይቲ ስለ ዝኾነስ መለሳ። ብዙሕ ኣይተሸገርኩን። ይመሃር ነይረ፣ በቲ ከዓ ይምህር ነይረ፣ ሰርሕ ነይረ። ጽቡቕ። ምናልባት ሕጂ ኣብቲ ናትካ ስራሓት ኣተኪረ ብዙሕ እዋን ክሪኦ ከለኹ፣ ዝተፈላለየ ገሊኡ ዋንጫ ዓለም ዝመስል ኣለካ። ልዕሊ ኩሉ ግን፣ እታ ክሳዳ ዝቐነነት ኣላትካ ስራሕ። ሕጂ እቲ ምፍጣር ካብ ምንታይ ድብገስ? እቲ በብእዋኑ ትገብሮ ጻዕርታት ከ ማለት እንታይነቱ፣ መንነቱ ኣብ መወዳእታ መሰል ዋንነት ናይ ኣእምሮ ዝበሃል ነገራት ኣሎ። ንምሕላው እንታይ ጻዕርታት ተካይዱ? እዋ፣ እቲ ብዙሕ ግዜ እቲ ትርኢ ኢኻ ሓደ መጽሓፍቲ ክበጽሖ ትብሎ ነገራት ኣሎ። ድሓር ለውጢ ከዓ ትደሊ። እቲ ኩሉ ግዜ ሩቲን ትሰርሖ ስራሕ፣ ሓደ ግዜ ክስታይ ይገብረካ። ለውጢ ትደሊ ድሓር ገለ ነገር ከዓ ክገብር እየ ስለ ትብል፣ ሕጂ እዚኣ ጠዋይ ኣፋሲ፣ ሕጂ ኩሉ ትኽ ዝበለ፣ ትኽ ዝበለ፣ ትኽ ዝበለ ኮይነ። ሕጂስ ክጠዊ ይደልየ፣ ምሽ ኣለካ፣ ገለስ፣ ለውጢ ክገብር ገለ ኢለሲ፣ ብነዊሓ ምስ ገበርኩ፣ ድሓር ቆሪፀ፣ እንደገና ከም ክሳድ ዓይነት ሰሪሐ፣ ከም ትቐንን ዓይነት ገይረያ። ኣጋጣሚ ሽዑ ኣልጋነሽ እቲኣ ጉዳይ ክሳይ ገይራታ ወሲዳታ ማለት እዩ። ስለዚ ኣብ ኩሉ ግዜ ኣብቲ ሞያ እንድሕር ኣለኻሲ፣ ገለ ነገር ክፈጥር ትብል ኢኻ። እቲ ሕጂ እቲ ምፍላይ እዩ ቁርብ ዝጎዳእካ። እዋ። እንድሕር ኣብ መስመር ኣለኻ ኮይንካሲ፣ ትደሊ ኢኻ። ገለ ነገር። ገለ ነገርሲ ለውጢ ክገብር እየ ትብል ኢኻ። ስፔሻሊ ካብቲ ካልኦት ሰባትሲ፣ ንሱ እቲ እዋ። ትቐብፅዎም ዶ? ማለት፣ ኣብ ኤግዚቢሽን ምስ ረኣኹሞ ንዕዳጋ ክገዝእዎ ኢሎም ምስ መፁ ሲ ከመይ ይስማዓኩም? እቲ ነዊሕ ግዜ ሒዝካዮ፣ ካብታ ሓመድ ሒዝካ ክሳብ መወዳእታ ኣብፂሕካ ስልክዕ ከም ውላድ፣ እንተ ደኣ ጠሚትካዮ ወይ ከም ጥሪትካ እንተ ደኣ ርኢኻዮ ሲ ክትህብዎም ከለኹ እንታይ ይስማዓኩም? እዋ፣ ሕጂ እቲ ሓደ ዓይነት ዝኾነ ስራሕ ብዙሕ ኣየግድሰካን እዩ። ክትሰርሖ እውን ትኽእል ኢኻ። ገለ ፍልይ ዝበለ ከም በዓል እዚ ቅኒን ዝበለ ካልኣይ ግዜ ንኽትደግሞ ደሸግረካ ገለ ግን ሓደ ግዜ ትዘሊ ማለት ሲ ንትፈልጦ ሰብ ክትህቦ እውን ደስ ይብለካ። ኩሉ ግዜ እውን እቲ የድልየካ እቲ ፋይናንሻል ግን ትፈልጦ ሰብ ተወሲድልካ ከዓ ባህታ ፈጥረልካ እዩ። ኩሉ ግዜ ወላ ከይድካ እውን ክትሪኦ ትኽእል ኢኻ ማለት እዩ። ኣበይ ኣሎ እቲ ናተይ ፕሮዳክሽን ገለ ኢልካስ እምበር ኣይትቆብፆን ኢኻ። ኩሉ ግዜ ክትሕዞ እውን ትደሊ ኢኻ። ሕራይ እሞ ሚካኤል፣ ምናልባት ስራሕካ ሰፊሕ እዩ፣ እቲ ተመክሮኻ እውን ቀሊል ኣይኮነን፣ ነዊሕ ዓመታት እዩ። ዳርጋ ከነጠቓልል እሞ ኣብ መጻኢ፣ ማለት ብመልክዕ መጽሓፍ፣ ናይ መምሃሪ መጽሓፍ ይኹን፣ ተመክሮ ናይዚ ስነ ጥበብ ካይላ ዘንጸባርቕ ንምድላው፣ ብዓብዩ ንምምሃር ከ እንታይ ኣለካ ዝሓዝካ መደብ? ኣነ ሕጂ እቲ ናይ መጽሓፍ ቆሎ ኩሉ ግዜ ራፍ ይገብር እንደ ኣይወዳእኹም ግን። ኣብ ናይ ካብ መምህርና ግን እንታይ ብዙሕ ስነ ጥበባውያን ኣለዉ እዚ ዝተምሃሩ። ንሕናስ ኦልሞስት ዳርጋ ክንደይ ዓመት ኮይኑ ኣብ ማለትሲ ምሂርና፣ ሕጂ እውን ቀጻሊ ትምህርቲ ኣሎ። ኣብ ማይ ተስፋ ኣሎ፣ ኣብዚ ኢደ ጥበባት እውን ዝተምሃሩ ኣለዉ። ሕጂ ነዚኦም ሰባት እዚኦም ሲ ብኸመይ ትጥርንፎም፣ ብኸመይ ክምዕብሉ ክእሉ፣ ኣብ ጥርንፍነት ኣሎ። ኩሉ ግዜ ሕጂ እንታይ ይረኣየካ፣ እዚአን ናይ ሃማደ ኣብዚ ትምህርቲ ሚኒስተር ኣብኡ ኣብ ዓመት ሓንሳ እዩ ይገብራ። ድሕሪኡ ይጠፋእኻ። ሰብ እውን ርእዩ ሓንሳ ሽዑስ ኣብ ኔክስት ሽዑ ክዕድግ ኣይክእልን ይኸውን። ኣብ ኔክስት ክዕድግ ይደሊ ይኸውን። ሕጂ ኣበይ ኣለዋ ገለስ ከምኡታት። ሕጂ ብጥርኑፍ እንድሕር ኮይኑ ግን፣ ዕዳጋ ፈጢርካ ርኢኻ እቲ ምዕባለ ይፍጠር፣ እቲ ውድድር ፍጠር፣ ተመክሮታት ምልውዋጥ መጽእ። ሕጂ እሳን እንተዝህሉ ብጥርኑፍ ነቲ ዝምልከቶ ኣካል፣ ኣነስ ኣብ ከምኡ ይጸቅጥ ብዙሓት ዝተምሃሩ ሰባት ኣለዉ ናይ ሰራሚክ እሞ፣ ኣብኡ ምጸቐጥኩም ንበልኩ ማለት እዩ። ሕራይ ጽቡቕ። እሞ ንሕና እውን ካልእ ግዜ ብዝሰፍሐ፣ ምስ ውልቀ ስራሕካን እናረኣና ምስ መስርሑ ክንራኸብ ተስፋ ገብር። ንሎሚ በዚ ክንዛዝም። ስለቲ ምቕሉል ሓበሬታኻ ዘየመስግነካ የቐኒልና። የቐኒልና ተስፋ ኣለም። ዝኸበርኩም ተኸታተልትና፣ ምስ ስነ ጥበበኛ ሚካኤል ዘካርያስ ዘካየድናዮ ዕላል በዚ ንዛዝም። ከም ሎም ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ብሩኽ ቅነ።